ጆርጆ ድራር፣ ቴንክ ዩ ብጣዕሚ፣ ክብረት ተሃብካ። ዊኬንድኻ ምስ ፋሚሊኻ ተሕልፈሉ ሰዓት ሒዘካ ኣለኹ። ቴንክ ዩ ኢልካ ካብ ምምፃእኻ ክብረት ተሃብካ። ብመጀመርታ ነቶም ዘይፈልጡኻ መን ምዃንካ ኣላልዮም እሞ ሾ ክንቅፅል ኢና። ብሓፈሻ እኮ ኩሉ ሰብ ይፈልጠካ መብዛሕትኡ፣ ጀስት ኢን ኬዝ ተልዩ ገለ። የስ፣ መርሃዊት ሃፍተይ የቐንየለይ ኣብዚ ምዕዳምኪ። ሽመይ ጆርጆ ድራር ይበሃል። ኣብ ስዊትዘርላንድ እየ ዝቕመጥ፣ ልዕሊ 12 ዓመት ገይረ ኣለኹ። 2008 መወዳእታ እየ መፅየ ኣብዚ። ኣይ ቲንክ ካልኣይ ሃገረይ ስዊትዘርላንድ እዩ ኮይኑ ዘሎ ሕጂ። ትምህርተይ ኣብ ዓውዲ ኢንተርናሽናል ማነጅመንት እዩ። ባችለርን ማስተር ገይረ ብኡ፣ and ሜጀር ኤርያ ናይ ስታዲ ናተይ ፋይናንስ እዩ ነይሩ። ዝሰርሓሉ ዝነበርኩ ዓውዲ እውን ኣብቲ ኮርፖሬት ወርልድ ብፋይናንስ እዩ። And then ካብ almost 2019 ድማ ኢንዲፐንደንት ናተይ ካምፓኒ ኣለኒ። And more ክፋል ናይ ስርሐይ ድማ ኣብቲ ኮሚዩኒቲ ናይ ሕብረተሰብና ቤዚክ ኖውሌጅ ወይ ከዓ እቲ ሕብረተሰብ በተሓሳስባ ክሕይለሉን ክምዕብለሉን ይኽእል እዩ ዝብሎ ኣብ ኩሉ ኩርናዓት ናይ ህይወት፣ ገሊኡ ካብቲ ናተይ ኤክስፐርቲዝ፣ ገሊኡ ድማ ካብ ካልኦት ኤክስፐርትስ ኣምፅኤ I try to share some stuff ንሰብ ክሕግዝ እዩ ዝበልክዎ። And I have also my private courses in ናተይ ኣካደሚ ኣለኒ። So ነቲ ሰብ more in depth ኣብ ፋይናንሻል ኤርያ ቁሩብ ክዓቢ ዝደሊ፣ ክርዳእ ንዝደሊ ክሕግዝ ዝፍትን ማለት እዩ። ስለዚ ቤዚክሊ ከምዚ ይመስል ብሕፅር ዝበለ። ናባኺ ክመልሳ እታ ኩዕሶ መርሃዊት። Thank you ጆርጆ፣ really nice። ብጣዕሚ ፅቡቅ። እቲ ናይ ኣካዳሚ ናትካሲ I hope next time ፅቡቅ ጌርና ክትገልፀልና ኢኻ። I think it's really good፣ ነቲ ሰብ ሄልፕፉል ዝኾነ እንድሕር ብቋንቋኻ ክምህረካ ከሎ ሓደ ሰብሲ፣ it's really nice። ፅቡቅ ትምህርቲ ሒዝካ ኢኻ ትወፅእ። I believe። Thank you። ናይ ሎሚ ዘራኸበና መሶብ ፊዮሪ እዩ ጆርጆ። ብዛዕባ መሶብ ፊዮሪ ናተይ ርእይቶ ድሃብኮ ነይሩ ቅድሚ ሕጂ፣ and ብዝያዳ ከዓ ካባኻትኩም ካብቶም ኣብቲ ዓውዲ ዘለኹም ዝሰርሑ ዘለኹም ሰባት ከዓ ሞር ናትኩም ብናትኩም ቪው ከመይ ከም ትርእይዎ ኣገዳሲ ኮይኑ ስለ ዝረኸብክዎ ብኸምኡ ዓዲመካ ንኣኻ። እስኻ ኸን ብዙሕ ሰብ ትጸሉ ትምህር ሰብ ስለ ዝኾንካ ናትካ ቮይስ እውን ኣገዳሲ ስለ ዝነበረ ኣብዚ ነጥቢ እዚ። So ብዛዕባ ናይ መሶብ ፊዮሪ ሪሰርች ጌርካ ኢኻ ቁሩብ ከም ዝበልካኒ። በቲ ንስኻ ትብሎ ናይ መሶብ ፊዮሪ ቢዝነስ ሞዴል፣ እንድሕር ሓደ ሰብ ወላ ሓንቲ ፕሮዳክት ወይ ሰርቪስ፣ እንድሕር ሓደ ትካል ፕሮዳክት ወይ ሰርቪስ እንድሕር ደልዩ፣ እቲ ናይቲ ትካል እቶት በቲ ድኣቱ ሰብ ተመርኮሰ እንተኮይኑ ኩሉ ሰብ ክኸስብ ይኽእል ድዩ በሃላይ ዲኻ? ከመይ ኢኻ? ያ፣ ኣይ ቲንክ እዚኣ ካምፓኒ እዚኣ ንሓያል ግዜ ገይራ ኣላ። ካብ ብዙሓት ሰባት ሕቶ ይመፀኒ እዩ፣ ከመይ ኣብዚ ኢንቨስት ክንገብር ዶ ገለ ይብሉኒ። ኣብቲ መጀመርያ ዝኾነ ሰብ ኣብዚ ካምፓኒ እዚ ኢንቨስት ክገብር ዶ፣ ስፔሻሊ ኣነ ናይ ኢንቨስትመንት ኣድቫይስ ስለ ዝህብ ኣብቲ ፕሮግራም ናተይ፣ ኣብዚ ኢንቨስት ክንገብር ዶ፣ ኣብ ኣማዞን ኢንቨስት ክንገብር ዶ፣ ኣብ ቴስላ ኢንቨስት ክንገብር ዶ ክብሉኒ ከለዉ እውን ኣድቫይስ ስለ ዝህብ፣ ከምኡ ኣድቫይስ ክህቡኒ ከለዉ መጀመርያ what is the product or service፣ እንታይ እዮም፣ እንታይ ፕሮዳክት ላይን ናቶም ኢኻ ትብል፣ ሎጂካል ኮሽን እዩ እዚ። ስለዚ እታ ካምፓኒ ሲ እንታይ እዩ ፕሮዳክት ናታ ወይ እንታይ እዩ ሰርቪስ ናታ ኢልካ ኢኻ ትሓትት መጀመርያ ማለት እዩ። So ሕጂ እዚ ቁሩብ ትለይ መብዛሕትኡ ሰብ ኣብ መንጎ እውን ኣሎ። ፕሮዳክት ኦር ሰርቪስ ዘይብሎም ካምፓኒታት ከለዉ እንዲዮም፣ ከም በዓል ፌስቡክ ይብሉኻ ፎር ኤግዛምፕል፣ ከም ኤግዛምፕል ማለት እዩ። በት ፌስቡክ ፕሮዳክት ን ሰርቪስ ናቱ ንሕና ኢና። ምክንያቱ ፌስቡክ ኣነ ሕጂ ካምፓኒ ስለ ዘለኒ ፕሮሞት ይገብር እየ ፕሮዳክትስ ናተይ። ናብ መን ፕሮሞት ዝገብራ? ገንዘብ እየ ዝኸፍሎም ንፌስቡክ፣ ንሳቶም ድማ ነቶም ኣነ ታርጌት ዝገብሮም ሰባት ኣድቨርታይዝ ይገብሩለይ ማለት እዩ። ስለዚ there is a service፣ ዝሽየጥ ሰርቪስ ኣሎ። ጉግል ከምኡ እዩ። ስለምንታይ ኣብ ዘለኻዮ ኣብ ጉግል ጉግል ኢልካ ንብረት ትረክብ ብናፃ? ብናፃ ዝበሃል የለን። ምክንያቱ ንስኻ ጉግል ክትገብር ከለኻ ነቲ ናትካ ጉግል ናይ ምግባርካ ዝደልይዎ ካምፓኒታት ስለ ዘለዉ ንሳቶም ድማ ይኸፍልዎም ንጉግል ማለት እዩ። So ኩሉ ግዜ ክትፈልጦ እቲ ፕሮዳክት ወይ ሰርቪስ ዝበሃል ደሊኬት እውን ክኸውን ይኽእል እዩ፣ ክርዳእካ ዘይክእል። ግን ኣብዚኣ ካምፓኒ እዚኣ I didn't find any product, any service። እዚ ሕጂ MLM ወይ ከዓ እዞም ኔትወርክ ማርኬቲንግ ዝበሃሉ ብመሰረቱ እንታይ እዮም ዝብሉ? ንሕና እቲ ንብረት ኖርማል ሓደ ፕሮዳክት ንኣብነት let's say ቴሌፎን ትሸይጥ ተኮይንካ ብቴሌቪዥን ኣድቨርታይዝ ክትገብሮ ትኽእል፣ ብኢንተርኔት ኣድቨርታይዝ ክትገብሮ ትኽእል። MLM ግን እንታይ ንብል? ወርድ ቱ ወርድ፣ ካብ ሰብ ናብ ሰብ ኢና ኣድቨርታይዝ ንገብሮ ኢና ዝብሎ። ስለዚ ኣቅሓስ ኣለዎም እዩ ኣድቨርታይዝ ዝገብርዎ። እቲ ኔትወርክ ማርኬቲንግ ሲ ብኸምኡ እዩ ዝሰርሕ። እዚኣቶም ግን ኣቅሓ እውን የብሎምን። So like pretty much ገንዘብካ ሂብካ ምፅባይ እዩ። And ኣብዚ ሕጂ ቀደም ኣብ ኣሜሪካ ኣብ ዝሓለፈ I think ኣብ 80s or 90s ሓደ ዓብዪ ፋይናንሻል ስኪም ክሳብ ሕጂ ብተደጋጋሚ ዝረአ ዓብዪ ስኪም ነይሩ። እንታይ ይገብር ነይሩ? ሽሙ ሕጂ ይዝክሮን እየ። መርሃዊት ገንዘብካ ሃበኒ ኢሉ 10% ሪተርን ክበኪ ይብለኪ። ገንዘብኪ ሲ ብ10 ኣርቢሐ ክበኪ ወይ ከዓ 100 ተሂብክኒ 110 ንዓመታ ክበኪ ይብለኪ። 100 ትብዮ። ከይዱ እንታይ ይገብር? ነቲ ቅድሜኺ ዝሃቦ 110 ሂቦ 90 የትርፍ። And then the next ሰብ ይመፆ ምሽ፣ ሃበኒ ንዓኻ 110 ክበካ ይብሎ፣ 100 ሂቦ 90 ኣትሪፉ 100 ኣብ ነቲ ሂቦ። ከምዚ እናገበረ ይኸይድ ነይሩ። ኣብ መወዳእታ ግን መወዳእታ ከም ዘለዋ እታ ጌም ፍልጥቲ እያ። ኣብ መወዳእታ ብሮክ ኮይኑ ኣብ እስሪ ቤት ኣሎ ሕጂ ማለት እዩ። I think you can Google this. ኣብ ኣሜሪካ well known financial scheme ዝነበረ እዩ። Yeah, the Ponzi. Yes, and this was sophisticated ነገር እዩ ነይሩ። So እንታይ ማለት እያ መወዳእታ እቲ ናይ መሶብ ፊዮሪ very very light version ናይዚ ዝመስል ገንዘብካ ሃበና ድሕሪ ቁሩብ ክመፀካ እዩ። ካብ መን ወሲዶም? ካብ ድሕሪኻ ዝመፁ ወሲዶም ክቡኻ እዮም። Right? So ድሕሪኻ ዝመፁ ሰብ ስለ ዘለዉ ኢኻ ትወሃብ ዘለኻ። So እንተዘይመፅኦም you're not gonna get anything. And በቲ ትፈልጥዮ ኤክስፖነንሻል ንታሕቲ ገፅና ክንከይድ ከለና ብዝሒ ሰብ ስለ ዘሎ ኣይረኽቡን እዮም። ዝበዝሑ ሰባት እዮም ክኸስሩ። ዝበዝሐ ሰብ እዩ ዝኸስር ኣብዚ ቢዝነስ እዚ። ምክንያቱ ኣብ ዕዳጋ ተሸይጡ ዝመፅእ ንብረት የለን፣ ንዕዳጋ ዝወሃብ ሰርቪስ እውን የለን፣ ወይ ድማ ካልኦት ካምፓኒታት ነዚ ሰርቪስ ንክረኽባ ኢለን ዝኸፍሎ የለን። ስለዚ ቤዚካሊ ስርቂ እዩ እዚ። ብናተይ ኣረዳድኣ ስኪም፣ ስኪም ዝበሃል ከምዚ እዩ። ዝኾነ ነገር ኦፈር ከይገበርካ ገንዘብ ክትወስድ ምኽኣል፣ እዚ እቲ ጌጋ ኣብዚ እዩ ዘሎ። ነዚ እዩ ድማ ክርዳኣና ዘለዎ ይብል ኣነ። ንውሕ ዝበለ መልሲ ይበኪ ኣሎ። Thank you። ብጣዕሚ ፅቡቅ ጌርካ እምበር ገሊፅካዮ። Thank you ጆርጆ። እዞም ዝኾነ ሰብ ሕጂ ኣብ ከምዚ ንኸይጥቃዕ ኔክስት ታይም ምስ ካልእ ቢዝነስ ሞዴላት እዚ ጥዑይ ቢዝነስ ሞዴል እዩ፣ እዚ ጥዑይ ኣይኮነን ኢሎም ከም ቼክሊስት ክሕዝዎ ዝኽእሉ ነገር ኣሎ ዶ? Yes, very brilliant question። ነዚኣ ምሕታትካ ከማ፣ ምክንያቱ ነዚኣ ሓንቲ ካምፓኒ ንምቅዋም ወይ ንካልእ ካምፓኒ ንምቅዋም ኣይኮና ንገብሮ ዘለና። ሓፋሽ ክፈልጥ ክኽእል ኣሎ። እቲ ህዝብና ሲ ሓፈሻዊ ፍልጠት ወይ ከዓ ርድኢት ክህልዎ ክኽእል ኣለዎ። ንሰባት ከምዚ ዓይነት ሓሳብ ምስ መፁ ንዖም ብምኹናን ኣይኮንካን፣ እቲ ህዝቢ ብምንቃሕ ኢኻ ትቆፃፀሮ ከምዚ ዓይነት ፀገም። ስለዚ እንታይ ክግበር ዘሎ? ኩሉ ግዜ ኮመን ሰንስ ዝብሎ ኣሎ። እንታይ እዩ ንስኻ? ዝኾነ ቢዝነስ፣ ዝኾነ ስራሕ፣ ዝኾነ ዕድል ኣብ ገዛኻ ኳሕኩሑ ይመፀካን እዩ መብዛሕትኡ ግዜ። እዚ ንፁር ክኸውን ክኽእል ኣለዎ። ሓደ ሰብ ገዛኻ ደዊሉ 10 ግዜ ኣቕሓ ክበካ እንተኢሉካ ኣብኣ ክትጅምር ኣለካ ምጥርጣር መጀመርያ። So እዚ ሰብ እዚ ስለምንታይ ይድውለልካ ኣሎ? ኣንተቦ ንዘራረብ ፀኒሕና፣ ኖርማል ሕብረተሰብና ንፈልጦ ኢና። ስራሕ ኣምፅኣልና ሓውኻ ተባሂሉ ከሎ እውን ካልእ ሰብ ዝደሊ እዩ ኖርማሊ። ስለዚ ቀሊል ሕብረተሰብ ኣይኮነን። ንገዛ መፅዩ ኳሕኩሑ ገንዘብ ዝህብ ሕብረተሰብ ኣይኮናን። ዝገደደ ካልእ ዘይፈልጠካ ሕብረተሰብ መፅዩ ዕድል ክበካ ክፍትን ከሎ ከዓ ዝገደደ ማለት እዩ። ስለዚ እታ ቀዳመይቲ ክትፈልጣ ዘለካ፣ ሓደ ሰብ ደው ኢሉ ዕድል ክበካ እንተኢልካ ኣብኣ ከለኻ ጥርጣረ ክትጅምር ኣለካ። መን እዩ ዝብለካ ዘሎ ክትፈልጥ ኣለካ። ኣብዚ ሕጂ ሓውኻ ወይ ሓፍትኻ ኮይኑ ስለ ዝመፅእ እቲ ሓደገኛ ክፋል ናቱ። ምክንያቱ እቲ ክመፀካ ከሎ እዚ ነገር እዚ ብትፈልጦን ትኣምኖን ሰብ እዩ ዝመፀካ። እቲ ዝኸፈ ክፋል ናቱ ከዓ ገንዘብ ምኽሳርካ ኣይኮነን፣ ሕውነትካ ስለ ትኸስር እያ ኣብ መወዳእታ። እዚኣ ንዓይ ተሕዝነኒ እምበር ሰብ ገንዘብ ክኸስር ንቡር እዩ። ካብኡ ኢኻ ትመሃር። ቢዝነስ ትኸስር ትኸስብ፣ that's part of natural law ናይ ቢዝነስ እዩ። ትከስር ትኽእል፣ ትከስብ ትኽእል። እቲ ሕቶ ግን by definition ናይ ምኽሳር ክእለትካ ዝለዓለ ኮይኑ ዝተሰርሐ ጌም እዩ እዚ። ክትዕወት ዘይኮነስ እንተተዓዊትካ እውን ድሕሬኻ ብዙሓት ስለ ዝውፅዑ ዘለዉ ኢኻ ትዕወት ዘለኻ። ብዋጋ ናይ ካልኦት ኣሕዋትካ ኢኻ ትዕወት ዘለኻ። ኣነ ንኣብነት ሓሙሽተ ኣሕዋተይ እንተይተየዮም ናቶም ረሃፅ እየ ወሲደ ዝዕወት ዘለኹ እምበር ካልእ ኣይኮነን ዘዕውተኒ ዘሎ። ስለዚ ክንጥንቀቕ ኣለና። ስለዚ እታ መጀመርያ ክንሓታ ዘለና ከምታ ዝበልና ሓንተቦ እንታይ እዩ እቲ ፕሮዳክት? ነዚ ኢና ንሸይጥ ተኢሎምኪ፣ ግድ፣ እዚ ኣቅሓ እዚ ኣነ ክገዝኦ ክእል ዶ? ኣነ ክጥቀመሉ ይኽእል ዶ ክንብል ኣለና። እዚ ፕሮዳክት እዚ ሲ ኣነስ ገዚአ ክጥቀመሉ ይኽእል ዶ? ንስኻ ገዚኻ ክትጥቀመሉ ዘይትኽእል ፕሮዳክት ኦር ሰርቪስ ስለምንታይ ንኻልእ ትሸጦ? ንስኻ ገንዘብካ ከተእትወሉ ዘይትኽእል ኣቅሓሲ ከመይ ጌርካ ንሰብ ትሸጦ? ጌጋ እዩ እዚ ንኣብነት። ስለዚ መጀመርያ ምናልባት ገንዘብ ከይህልወካ ክእል ነቲ ፕሮዳክት ክትገዝኦ፣ ግን ንስኻ ንክትገዝኦ ክትጥቀመሉ ትኽእል ፕሮዳክት ክኸውን ኣለዎ ናብ ሓውኻ ከተስግሮ እንተኮይንካ። እዚኣ ኣነ ኩሉ ግዜ ዝጥቀመላ ከም ንዓይ ትውስነኒ ሕጊ ማለት እዩ። እታ ኣነ ዝነግራ ዘለኹ ሲ ኣነ ክነብራ ይኽእል ዶ? እታ ኣነ ዝኽሽና ዘለኹ መግቢ ኣነ ክበልዓ ይኽእል ዶ? ኣነ ዘይበልዓ እንተኮይነ ሕልና እንተለኒ ንኻልእ እውን ክህባ የብለይ። ስለዚ እዚኣ ነቲ ፈተና ነቲ ፕሮዳክት ቢዝነስ እዚ ፅቡቅ ድዩ ሌጂቲሜት ድዩ ኣይኮነን ክንብል ከለና ክንጥቀመሉ ዘለና ሕቶ እዩ። እቲ ካልእ ድማ መብዛሕትኡ ግዜ ንገዛኻ መፅዩ ገንዘብ ክበካ እየ ዝብለካ ነተን ዘለዋኻ ክወስደካ ዝደሊ እዩ። እዚኣ ክትፈልጥ ኣለካ። በዓል ገንዘብን በዓል ተመክሮን ተተራኺቦም ይብሉ። እቲ በዓል ገንዘብ ነቲ በዓል ተመክሮ ገንዘብ ሂቦ ተመክሮ ሒዙ ድማ ይተርፍ ይብሉ። ስለዚ ክትጥንቀቕ ክትክእል ኣለካ። እቲ ንዓኻ ዝመፀካ ዘሎ ዝፈልጥን ተመክሮ ዘለዎን እዩ። እንታይ እዩ ዝደሊ ዘሎ ግን? እተን ዘለዋኻ ገንዘብ እዩ ዝደሊ ዘሎ። ስለዚ ገንዘብ ክበካ ኣይኮነን ዝመፅእ ዘሎ፣ ሕማቕ ተመክሮ ክበካ እዩ። እዚኣ ክንጥንቀቐሉ ዘለና እዩ። እቲ ዝበለፀ ቢዝነስ፣ እቲ ዝበለፀ ስራሕ፣ እቲ ዝበለፀ ትምህርቲ ደኺምካ ደሊኻ ፅዒርካ ኢኻ ትረኽቦ፣ ብቐሊሉ እውን ኣይትረኽቦን ኢኻ። እሱ እንተኮይኑ እዩ ድማ at least you know this is something good። እንተዘየለ ገገዛና እንተዝመፀና ንስራሕ ዘኽይድ ምክንያቱ ናይ ሃበና። ካልኣይ እቲ ዝመፀና ዘሎስ ክሳብ ክንዱ ቀሊል እንተኮይኑ ናባኻ ዘምፅእ እውን ኣይነበሮን። ካልኡ ክገብር ምኽኣለ ነይሩ። እቲ ቢዝነስ ፅቡቅ ቀሊል ዘዕቢ ነይሩ እንተዝኾን ንምንታይ ንዓኻ ይልምነካ ኣሎ? ባዕሉ እውን ከምኡ ክገብር ይኽእል ነይሩ። ስለዚ ኩሉ ግዜ ሪዝነብል ክንከውን ክንክእል ኣለና። እዚ ማለት ግን ሓንቲ ኣብዚኣ ክንፈላልያ ዘለና፣ እዚ ኔትወርክ ማርኬቲንግ ናይ ቀደም ዝነበረ መብዛሕትኡ ሕብረተሰብ ናይ ዓለም መን እዩ ዝገደፎ እዩ። ንዓና ሓድሽ መሲሉና ዘሎ። እቲ ክሸጥሉ ነቲ ሓሳብ ግን ከም ዲጂታል ቢዝነስ፣ ኦንላይን ቢዝነስ፣ ሓድሽ ቢዝነስ እናተባህለ እዩ ዝመፅእ ዘሎ። ሓድሽ ኣይኮነን፣ እዚ ኣረጊት እዩ። ጥራይ ናይ ሓድሽ ነገር መሸፋፈኒ ተገይሩሉ ኣሎ። እንታይ እየ ዝፈርህ ኣነ? ብሰንኪ እዚ ሰንቢዱ እቲ ህዝቢ ኣብዚ ሕጂ ዘሎ ዓቢ ሬቮሉሽን ናይ ዲጂታላይዜሽን ንድሕሪት ከይተርፍ። ምክንያቱ ብተመን ዝሰንበደ ብልሕፂ ተደግመ ድዩ ገለ እዩ ዝበሃል። ምናልባት ተጋግየ ክህሉ ይኽእል እየ። ስለዚ ብሰንኪ እዚ ጌጋ ኣተሓሳስባ ካብቲ ቅኑዕ ኣተሓሳስባ ንኸይተርፍ እቲ ሕብረተሰብ ስግኣት ኣለኒ። ብኸምኡ ድማ ነዚ ዓይነት ኣተሓሳስባ ቻለንጅ ክንገብሮ ኣለና። ፅቡቕ ነገሩ ጥራይ ክፈልጡ፣ ነቲ ሕማቕ ድማ ኣላልዮም ኪኑ ንክሓልፉ ንምንቃሕ እዩ እቲ ሓሳብ ናትኪ። And I really, really, really ኣብ ልዕሌኺ ዓቢ ኣድናቖት ኣለኒ ነዚ ሓሳብ እዚ። ከማኺ ዓይነት ሰባት ብጣዕሚ እዮም ዘገድስዎ እዚ ሕብረተሰብ። ምክንያቱ ሕብረተሰብ ብዘይ ፖሊስ ክነብር ኣይክእልን እዩ። ሓደ ኢንዲፐንደንት ሰብ፣ ናፃ ዝኾነ ሰብ፣ ምስ ኩሉ ዘይተሓሓዝ ሰብ መፂኡ ናይ ጆርጆ ቢዝነስ ጌጋ እዩ ክብል ክኽእል ኣለዎ። ምክንያቱ ኣነ ኩሉ ግዜ ቢዝነስ ናተይ ስለ ዝፈትዎ ፅቡቅ ኮይኑ ይስምዓኒ። ሰባት ድማ ሓደገኛ መዓስ እዮም ዝኾኑ? ብምሉእ ልቦም ቅኑዕ ዘለዉ እናመሰሎም ጌጋ ክገብሩ ምስ ዝኽእሉ። ኣብዚ ክንጥንቀቕ ኣለና። ገለገለ ሰባት ከታልሉ ከለዉ፣ ገለገለ ሰባት ግን ነቲ ጌጋ ቅኑዕ ኮይኑ ስለ ዝስምዖም እዮም ንሰብ ዝነግሩ። ሕጂ ካብ ልቦም እዮም ዝነግሩ። They can be genuine and genuinely wrong። እዚኣ እያ እታ ጥንቃቐ ዘድልያ። ሓደ ሰብ ብምሉእ ልቡ ስለ ዝተዛረበ ቅኑዕ ኣሎ ማለት ኣይኮነን። ኣብዚኣ ነዚ ከምዚ ዓይነት ሰብ ቻለንጅ ክገብር ዝኽእል፣ ጆርጆ ክጋገ ከሎ ካልእ ኣካል ከይትጋገ ኣለኻ እንተደይ ሰሚዐ ገንዘብ ሓደገኛ ስለ ዝኾነ፣ ንስኺ ድማ ነቲ ሰብ እቲ ካልእ ክፋል ናይ ጆርጆ ጌጋ ምዃኑ ዝእምን ሓበሬታ ክትህቢ ናፃ ፕረስ ኣለኪ፣ መሰል ኣለኪ። ካልኦት ሰባት ክሰምዑ ድዮም ኣይሰምዑን ናቶም ምርጫ ይኸውን። ስለዚ እቲ ናትኪ ተራ ካብ መጠን ንላዕሊ ኣገዳሲ እዩ። ንክትደፍእሉ ድማ ይሕብረኪ፣ የተባብዓኪ። Sorry። Thank you ጆርጆ። ካባኻ it means a lot ካባኻ ከምኡ ፊድባክ ክርከብ ከሎ I appreciate it ብጣዕሚ። Of course. Really። ናብ ኔክስት ሕቶ ሕጂ ጆርጆ ስለ ረኺበካ ዘለኹ ብዙሕ ሓበሬታ እንዲደሊ። ሕጂ ኣብዚ እንታይ ኣሎ በታ ኩሉ ግዜ ደሕርቐኒ ናይዚ ፓርቲ ተልዩ ደሕዝነኒ ሕልሚዮም ዝሸጡ እምበር ንብረት ወይ ሰርቪስ ኣይኮነን። ሰብ ከዓ ሕልሚ ኣብ ሕልሚ እዩ ዝነብር። ሕጂ ኩሎም ከዓ ሕጂ በቲ ዝረኣኽዎ ክሪኦ ከለኹ እቲ ፕሮግራም ዘዳልዎ ገለ እቶም ኩሎም ኣብኡ ኣብ እምነት፣ ኣብ ናይ መንገዲ ዓወት፣ እቲ ናይ እተን ዴፊኒሽናት ምሽ ኣሎ፣ እተን ኪ ዴፊኒሽን ናይ ኣቲቲዩድ፣ ጠባይካ እዩ፣ ከምዚ ክትከውን ኣለካ፣ እዚ ነገር ጠጠው ክብል እንተኮይኑ ንስኻ ኢኻ ጠጠው ተብሎ ገለ። እቲ ከምዚ ዓይነት ባህሪ ናይ ወዲ ሰብ ኣብቲ ሴሊንግ ክመፅእ ከለኹ እቲ ሰብ እንታይ፣ ምክንያቱ ንስኻ ሕጂ ቢዝነስ ኦነር ኢኻ፣ ክንዱ እንዳሰበኽካ ዲኻ እትሸጦ ፕሮዳክትካ ንኣብነት? ሕጂ ኣብዚኣ it's again very brilliant question. እዚ ግዜ እዚ ገለ ካብቲ ሓደገኛ ዝገብሮ እሱ እዩ፣ because እቲ ብፍላይ ፀላዊ ሰብ ክጋገ ከሎ ሓደገኛ እዩ ዝኸውን። So that's what makes it tricky. ምክንያቱ ብተደጋጋሚ ኣነ ዝብሎ ኣብ ሶሻል ሚድያ ናይ ሕብረተሰብና ዝለዓለ ፅልዋ ዘለዎም እቶም ዝለዓለ ብቅዓት ዘለዎም ሰባት ኣይኮኑን። We have to be very careful here. ሰባት ብዙሕ ፈለው ዝገብርዎም ዘለዉ እቶም ዝበለፁ ናይ ሕብረተሰብና ኣይኮኑን። ብቐደም ከምኡ እዩ ነይሩ። ሓደ ሰብ ኣብ ዝለዓለ ደረጃ ብፍልጠቱን ብገለ መልዩን እዩ ዝበፅሕ ነይሩ። ሎሚ ሶሻል ሚድያ ምፅእ ምስ በለ ቀልጢፉ ዝኣተወ እዩ ዝበለፀ ፕላትፎርም ዘለዎ። ስለዚ ኩሉ እቲ ፈሎወር ዘለዎ ክንዱ ዝኣክል ክረደንሻልስ ኣለዎ ማለት ኣይኮነን። And ኣብዚ ሕጂ እዚ ከምዚ ዓይነት ፀገም ሞር መዓስ ክመፅእ ይኽእል ይብል ኣነ፣ ብዙሕ ሰብ ንላዕሊ ገፁ ይመፅእ ኣሎ፣ ከም ኣብ በዓል ዩቱብ፣ ኣብ በዓል ቲክቶክ፣ ኢንስታግራም፣ ፌስቡክ። And ዓብዪ ኢንፍሉወንስ ምስ ሃለወካ እቶም ፕላትፎርምስ ክንድኡ ዝግባእ ሪተርን የብሎምን። ስለዚ እዚ ሰብ እዚ ነዚ ፅልዋ እዚ ክጥቀመሉ ይኽእል እዩ። ጌጋ ነገር ሓንሳብ ኢሉ ሚልዮነር ክኸውን ይኽእል እዩ ሰብ እዚ፣ ምክንያቱ you can sell a lot፣ ብዙሕ ሰብ ፈለው ስለ ዝገብረካ። ንነዊሕ ኣይቅፅልን እዩ። ግን እዚኣ እታ ዴንጀረስ እንድሕሪ ከምዚ ፕላትፎርም ኣለካ ኮይኑ። ኣብዚኣ ድማ ካልኣይቲ ከነፅራ ዝደሊ፣ ሰባት ንዝኣምኑሉ ንዝጥቀምሉ ንብረት ዓው ኢሎም ኣብ ፕላትፎርም ምሻጥ ጌጋ ኣይኮነን። ቶኒ ሮቢንስ ፕሮዳክትስ ናቱ ይሸይጥ እዩ። There's nothing wrong with that. ኣፕል ፕሮዳክት ናቶም ይሸጡ እዮም፣ ዓብዪ ኣናውንስመንት ገይሮም። That's okay. እቲ ሕቶ ኣበይ እዩ ዘሎ? ከምዚ ዓይነት ፕላትፎርም ስለ ዘለካ ኣቢዩዝ ክትገብሮ ከለካ ኣብኡ እዩ ዘሎ እቲ ጌጋ። ነቲ ዘለካ ዝና፣ ነቲ ዘለካ ፎሎወር ኣቢዩዝ ክትገብሮ ከለካ፣ ምክንያቱ ሕግን ስርዓትን ክትሕሉ ክትክእል ኣለካ፣ ምክንያቱ ሓላፍነት እውን ስለ ዝኾነ። ስለዚ ኣነ ሕጂ ኣብቲ ናተይ ፕላትፎርም ዋላ እቲ ናተይ ፕሮግራማት ኤክስፕሊሲትሊ ከምዚ ዓው ኢለ ዘይኮንኩስ ቁሩብ ቀስ ኢለ እየ ክሸጦ ዝደሊ፣ ምርጫይ ስለ ዝኾነ እዩ። ግን I can also ዓው ኢለ ከብሎ ክእል እየ። እቲ ኣብኡ ይኮነን እቲ ዘሎ እቲ ሕቶ። ሰባት ካልእ ኣብዚ ኣነ ክብላ ዝደሊ፣ ንብረት ክትገዝእ ከለካ ዝኾነ ነገር ኣብዚ ሕጂ ዘለናዮ መድረክ ንጆርጆ ኣይኮንካን ክትሰምዕ ዘለካ፣ ናይ ጆርጆ ተምሃሮ እንታይ ይብሉ ኢኻ ክትሰምዕ ዘለካ። እቲ ገንዘብ ዝኸፈለ ዓሚልሲ እንታይ ዓይነት ፊድባክ ኣለዎ? ኦንላይን ክትገዝእ ከለካ ብኣማዞን እቲ ዝሸጠልካ ዘሎ ዳ ኩሉ ግዜ ፅቡቅ እዩ ክዛረብ። እቶም ቅድሜኻ ዝገዝኡ ነቲ ንብረት እንታይ ይብሉ ግን ክትፈልጥ ኣለካ። እዚ it's very important. Even ነቲ ፊድባክ ጥራይ ዘይኮነ ደዊልካ እውን ክትረክብ ክትክእል ኣለካ። እንታይ ይብሉ እዞም ሰባት እዚኣቶም? ኣብዚኣ ከዓ ግን ጥንቃቐ። ኣብ ኔትወርክ ማርኬቲንግ ነቶም ቅድሜኻ ዘለዉ እንተደዊልካ እተው እዮም ክብሉኻ፣ ምክንያቱ ካባኻ እዩ እቲ መኽሰብ። ኩሉ ተተሓሓዘ እዩ። ግን እንታይ ንክገብር እየ ደልየ ዘለኹ፣ ኩሉ ሰብ ንቅሓት የድልዮ እዩ። ቁሩብ ትለይ ቁሩብ ሶፊስቲኬትድ ክትከውን ኣለካ። ናኢቭ እንድሕር ኮይንካ ክትብላዕ ኢኻ፣ ክትቅተል ኢኻ። ስለዚ I think more ሓበሬታን ንቅሓትን ጥንቃቐን ዘድልዮ ነገር እዩ። But ከም ጆርጆ ሰባት ፕሮዳክት ናቶም ኣብ ሶሻል ሚድያ መፂኦም ክሸጡ ጌጋ ኣይኮነን። እዚ ከም ሰባት ናቶም ንብረት ክሸጡ ኩሎም ዝገብርዎ ነገር እዩ። It's okay. እቲ ዓሚል፣ እቲ ዝገዝእ ዘሎ ሰብ፣ እቲ ሕብረተሰብ ግን ኤናይ ፅቡቕ ኤናይ ሕማቕ ኪኖቱ ዝዛረቦ ዘሎ ሰብ ክኸይድ ክኽእል ኣለዎ። ካብኡ ወፃኢ ከይዱ ዝተጋገየ ሰብ እውን ጌጋ ኣይኮነን። ምክንያቱ ገንዘብካ ከፊልካ ክትከስር ትኽእል ኢኻ። ኣነ እውን ይኸስር፣ ንስኺ እውን ትኸስሪ። እንታይ እቲ ፀገም ግን ብተደጋጋሚ ከምኡ ክትገብር የብልካን። ከም ሕብረተሰብ እሱ እዩ ዝሃስየና ንዓና። መርሃዊት፣ ንስኺ ዘምፃእኺ ሓሰብ ኣኽሲሩንስ ድሕሬኺ ንዝመፀኻ ከይደ ከስር ተኾይነ something is wrong with me። እዚ ኢና ድማ ከነወግድ ዘለና በሃላይ። ንውሕ ዝበለ መልሲ ዝበኪ ዘለኹ፣ ሶሪ። Yeah, no problem. ፅቡቅ፣ እቲ ዝያዳ ርድኢት እዩ ድኸውን። ኖ፣ ኤክሰስ ኢንፎርሜሽን ኣይፅላእን እዩ፣ ዋሕዲ ናይ ኢንፎርሜሽን እዩ ዝፅላእ ዘሎ። Well, yeah, to some extent, yes. Yeah. ኣብ መወዳእታ እቲ ንስኻ ሕጂ ተምሃሮ ኣለዉኻ፣ ትመኽሮም ምኽሪ ኣሎ። ቅሩብ ካብቲ ምኽርኻ ብነፃ ተረኺብና ሕጂ ሲ ነቶም ናይ ኤሪትራውያን ኣሕዋትና ኣብ ሰዓት እዚ ኣብ ከምዚ ዝኣትዉ ዘለዉ ከም ጆርጆ መጠን እንታይ ሪኮመንድ ክትገብሮም ወይ ክትመኽሮም ትደሊ፣ ክተስምረላ ትደሊ ነገር እንተልዮም? የስ፣ መጀመርያ ሰባት ስለምንታይ ኣብ ጌጋ ፕሮዳክት ወይ ቢዝነስ ይኸዱ መሲልኪ? ቁጠባ ናቶም ሸለል ኢሎም ከዱ ይፀንሑ ምሽ፣ ድሓር ኣብ ላስት ሚኒት ክዕርይዎ ይፍትኑ፣ በቋራጭ ኣይከውንን እዩ። ሰባት ስለምንታይ ቁመና ናይ ነፍስና ንነዊሕ ዓመታት ደርቢናዮ ፀኒሕና ከኒና ውሒጥና ክንቀጥን ንደሊ? ኣይከውንን እዩ። እዚ እቲ ብኣቋራጭ ክትረኽቦ ምፍታን እዩ እዚ ኩሉ ፀገም ዘምፅኣልና። ፋይናንስ ናትና ኣንደር ኮንትሮል ተዘይጌርናዮ በቋራጭ ክንህብትም ንደሊ፣ ወይ ሎቶሪኻ ክትሓክኽ ወይ ድማ ከምዚኣቶም ካብ ቢዝነስስ መፂኦም፣ ንሳቶም ካብ ዲፎልት ናትካ ፅቡቅ ገይሮም እዮም ዝፈልጥዎ። ንነዊሕ ክትፅመም ከም ዘይትኽእል ስለ ዝፈልጡኻ ናይ ኣቋራጭ መድሃኒት ይሸጡልካ። ናይ ኣቋራጭ መድሃኒት ኩሉ ግዜ ምናልባት ንግዚኡ ቁስልኻ ይሕውየካ፣ ኣብ ሓፂር ግዜ ግን ክኣልየካ እዩ። እዚ ጥንቃቐ ክንገብር ክንክእል ኣለና። እንታይ ማለት እዩ እዚ? ነገራትና ዕትብ ኢልና ክንሕዞም ኣለና። ሰባት ስለምንታይ 4 ዓመት ወይ 6 ዓመት ወይ 10 ዓመት ተማሂሮም እዮም ዶክተር ዝኾኑ? ከምኡ ስለ ዝኾነ እቲ ስታንዳርድ ፕሮሰስ። ስለዚ በቋራጭ ክትረኽቦ ምፍታን ነገራት ኩሉ ግዜ ሓደገኛ ሪስክ ከም ዘለዎ ክትፈልጥ ኣለካ። እዚ ማለት ግን ነገራት ኣይከኣልን እዩ ማለት ኣይኮነን። ዩኒቨርሲቲ ስለ ዘይከድካ ዕድላት የለን ማለት ኣይኮነን። ኩሉ ነገር ብክልቲኡ ዳይሬክሽን ክትሪኦ ክትክእል ኣለካ። ስለዚ ኣብዚ ግዜ እዚ ብዙሕ ዕድላት እውን ኣለና እዩ። ግን እቶም ፅቡቅ ዕድላት ግዜ የድልዮም፣ ፍልጠት የድልዮም። ንመርሃዊት ካብ መርሃዊት ንላዕሊ ክሓልየላ ዝኽእል ሰብ የለን። መንግስቲ ስዊድን ክሓልየላ ይክእል፣ ኣዲኣ ክትሓልየላ ይትኽእል፣ ኖቦዲ። መርሃዊት መጀመርያ ክትፈልጢ ኣለኪ ንዓኺ ዝጠቕመኪ፣ ብፍላይ ድማ ፋይናንስ። ኣብ ናይ ገንዘብ ዓለም ንስኺ ጥራይ ክትፈልጢ ዘለኪ፣ ንስኺ ፈሊጥኪ ትኸድዮ ስጉምቲ ክዕውተኪ ዝኽእል። ወረን ባፈት ዝበሃል ሓደ ሌጀንደሪ ኢንቨስተር ኣሎ። እንታይ ይብል? ቢል ጌት ቀንዲ ዓርኩ ናቱ እዩ። ቢል ጌት ማይክሮሶፍት ዝመሃዘ፣ ወረን ባፈት ከዓ ሓደ ካብቶም ሌጀንድ ናይ ኢንቨስትመንት ወርልድ እዩ። ክልቲኦም መሓዙት እዮም ነይሮም። ሓደ ግዜ ቢል ጌት ዓዲሙሲ ኣብዛ ካምፓኒ ናተይ ኢንቨስት ዘይትገብር ወረን ኢልዎ። ወል ኣነ ሶፍትዌር ዝፈልጦ የብለይን ኢልዎ። ኣነ ማስቲካ ከመይ ምዃና ይፈልጥ እየ፣ ድሕሪ 5 ዓመት ማስቲካ ከተድሊ ድያ ኣይተድልን ከዓ ይፈልጥ እየ ኢልዎ። ስለዚ ኣብ ማስቲካ ኢንቨስት ክገብር ከለኹ ተኣማሚነ እየ ዝገብር ኢልዎ። ማይክሮሶፍት ድሕሪ 5 ዓመት ድሕሪ 10 ዓመት እንታይ ከም ዝኸውን ስለ ዘይፈልጥ ግን ሶሪ ኢንቨስት ክገብር ኣይክእልን እየ። ኩሉ ግዜ ከምኡ እዩ ዝብል። ኣነ ዝፈልጦ ቦታ ኣለኒ፣ ኣብተን ዝፈልጠን ከዓ ንፉዕ እየ ዝብል። ክሳብ ሕጂ ቴክኖሎጂ ካምፓኒ ኢንቨስት ኣይገብርን እዩ። He's one of the best investor of all time። ክሳብ ሕጂ እንታይ ዝገብር? ኣብተን ንሱ ዝፈልጠን እዩ ኢንቨስት ዝገብር። በዓል ኮካ ኮላ፣ በዓል ሜክዶናልድ፣ እተን ዝፈልጠን ካምፓኒታት እንታይ ይሸጣ፣ ይበልዐን እዩ፣ ይጥቀመሉ እዩ፣ እቲ ኮካ ይሰቲ እዩ መዓልታዊ፣ ሜክዶናልድ ይበልዕ፣ ይፈልጦም እዩ። So these companies potential ኣለዎ ኢሉ እዩ ዝኣምን ንሱ። Exactly፣ እቲ ሪል ኢንቨስትመንት ድማ ከምኡ እዩ። ኣማዞን ትጥቀም እንተኮይንካ then you know ብርኪ ናይ ኣማዞን ኣገዳሲ ምዃኑ። ንኣማዞን ዘይትጥቀም እንተኮይንካ ግን you don't know about it። ስለዚ መጀመርያ እቲ ክትገዝኦ ትደሊ ዘለካ ፍለጦ። ፌስቡክ ኣገዳሲ ተኮይኑ know Facebook, then afterwards you can do something about it። ስለዚ እቲ መጀመርያ ፍልጠት፣ ድሕሪኡ እዩ እቲ ካልእ ዝመፅእ። ከይፈለጥካ ንነብስኻ ናብ ካልኦት ከተውድቓ ከለኻ ግን ጥዑያት ሰባት ክረኽቡኻ ክእሉ፣ ሕማቓት ሰባት ክረኽቡኻ ክእሉ። ኩሉ ግዜ ግን ተዘይፈሊጥካ ሕማቕ ሰብ ከም ዝረኽበካ ዘሎ ጌርካ ሕሰብ። እንታይ ትገብራ ነብስኻ? ክፈልጥ ኣለኒ ትብል። ሽዑ ፍልጠት ሒዝካ ክትከይድ ከለኻ you can make the right choices። ምስ ፍልጠትካ እንተተጋጊኻ it's okay, you learn from it። ትምህርቲ ማለት እኮ ኩሉ ግዜ ራይት ምርካብ ማለት ኣይኮነን። Sometimes you get wrong፣ ግን እንታይ ከም ዘጋግየካ ፈሊጥካ ድማ ትመሃር። ስለዚ ብከምዚ መንገዲ ተኸይድና እቲ ዝበለፀን እቲ ሕማቕን ፈላሊና ክንሪኦ ንኽእል። ኣብ ህይወት ድማ ክልቲኦም ማዕረ እዮም ክመፁና። እቲ ሕቶ ናበይኖት ነድህብ፣ ናብቶም ፅቡቓት ዶ ነድህብ ናብቶም ሕማቓት፣ ናትና ምርጫ ይኸውን ማለት እዩ። Yeah, it's really nice። እቲ ናይ ዋረን ባፈት ምስ ኣምፃኻስ ብቐዳማይ ሲ ኣጋጣሚ ሓንቲ ናቱ የንብብ ነይረሲ ሪስክ ኣይወስድን እዩ፣ እንዳፈለጠ ሚኒማይዝ ይገብሮ እዩ ምሽ። ሕጂ ክልተ ሕግታት እየን ዘለዋን ኢሎ ኢንቨስት ክገብር ከሎ። ናይ መጀመርታ ሕጊ never lose money፣ ገንዘብ ክትከስር ከም ዘይብልካ። እታ ካልኣይቲ ሕጊ ከዓ don't forget rule number one። It's only one rule። ሓንቲ ሩል እኮ ዘላቶ፣ እታ ሩል ቱ ሲ ነታ ሩል ዋን ከይትርስዓ እያ ትብል። ከይትርስዓ። So it's interesting። ኣብኣ ሕጂ እታ ናይ ስቶክ ናይ ወረን ባፈት ቁሩብ ጥንቃቐ የድልያ እዩ። ምክንያቱ ወረን ባፈት ዘን ሩል ሲ ድሕሪ ናይ 50 years of experience እዩ ዝዛረበን ዘሎ። He doesn't lose money። ወረን ባፈት is very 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 important ሰብ እዩ። ኣብ እንታይ ይገብር ይፈልጥ እዩ። But ንሕና probably we gonna lose money at some point። We don't have the analytical skill ናይ ወረን ባፈት። ስለዚ we may make mistakes, we may lose money, but እቲ ናትና ስትራተጂ ኩሉ ግዜ ኣብ ሎንግ ተርም ክኸውን ኣለዎ። ኩሉ ግዜ በቋራጭ ዝበሃል ነገር የለን። ሌጂቲሜት ቢዝነስ ኩሉ ግዜ ግዜ የድልዮ እዩ። ኣብ ግዜ እዩ ዝመፅእ። ሓቀኛ ትምህርቲ ግዜ ይወስድ እዩ። ሓቀኛ ቢዝነስ ግዜ ይወስድ እዩ። እቲ ጥዑይ ፍቅሪ እውን ግዜ ይወስድ እዩ። Everything takes time። እንታይ ትብል ጥቕሲ ኣላቶ ካልእ፣ everything needs time። ዋላ ክንዲ ዝበላሕካ ብላሕ ምስ ሓንቲ ጓል ተረኺብካ ድሕሪ 9 ወርሒ ኢኻ ክትወልድ፣ ቅድሚኡ ዘውልደካ ጥበብ የለን ኢሉ። There is always time that you need to wait before you get your results። እቲ ንስኻ ትደልዮ ዘለኻ ውፅኢት ግዜ ኣለዎ ክትፅበዮ ዘለካ። ግዜ ከይሃብካ ሎሚ ሂብካ ፅባሕ ክትረክብ ኢኻ ዝብሉ ምስቲ ናትካ ባህግታትን ድኽመታትካን ስለ ዝፃወቱ እዮም እምበረይ ከምኡ ስለ ዝኾነ ኣይኮነን። በዚኣ እውን ክንሪኦ ንኽእል። But very interesting direction ድማ ኣምፂእኽልና። Yeah, thank you። ኣብ መወዳእታ ሓንቲ yes or no ብሓፀረ ክትምለስ ትኽእል። ንመዛዘሚ መሶብ ፊዮሪ ፒራሚድ ስኪም ወይ ፖንዚ ስኪም ትብሎ ዶ ወይስ ኖ? እታ ፖንዚ ስኪም ምናልባት ሰባት ዘይፈልጥዋ ክእሉ እዮም። ንዓይ ደፍነትሊ እዩ። እቲ ሕቶ ግን ንመሶብ ፊዮሪ እዩ ድዩ ኣይኮነን ጥራይ ዘይኮነሲ፣ መሶብ ፊዮሪ ሎሚ ከብቅዕ እዩ፣ ክሓልፍ እዩ። ድሕሪኡ ካልእ ሽም ሒዙ ክመፀና እዩ። እዚ ኢና ድማ ንፀልእ ዘለና። ንሓንቲ ካምፓኒ ምኹናን ወይ ንግለሰባት ምኹናን ኣይኮነን። ኣብዚ ሞር ከም ሕብረተሰብ ንዝመፀና ቻለንጅስ፣ ብድሆታት ነቂሕና ፈሊጥና ክንፀንሓሎም ክንክእል ኣለና። እቲ ክንፈልጦ ዘለና ሽም ናይታ ካምፓኒ ዘይኮነ ሎጂክ ናይቲ ቢዝነስ፣ እታ ትሸጦ ዘላ ንብረት ኣነ ይጥቀመሉ ዶ፣ እንታይ እዩ ይፈልጦ ዶ? ዘይንፈልጦ እንተኮይንና እታ ቀዳመይቲ ገንዘብና ቅድሚ ምሃብና ክንፈልጦ ኢልና ንበገስ። እንታይ እዮም ዝሸጡ ዘለዉ? እንታይ እየ ክረክብ ኣነ ካብኡ? ኣብ ክንደይ ግዜ ክኸውን እዚ? እንታይ እዩ ናተይ ቤስት ኬዝ ወርስት ኬዝ ክንብል ኣለና። ዝበለፀ እንታይ ክረክብ እየ? ኣብቲ ዝኸፍአ ከ እንታይ ክረክብ እየ? ካልእ ንካልኦት ሰባት እንታይ ዓይነት ፅልዋ ክህልወኒ እዩ? ኣነ ቅድሚ መርሃዊት ስለ ዝመፃእኹ ንመርሃዊት ከምፅኣ ከለኹ ሲ እንታይ ዓይነት ዕድል እየ ክኸፍተላ? ገንዘባ ድየ ዝወስድ ዘሎ ወይስ ዕድል እየ ዝፈጥረላ ዘሎ? ስለዚ ቁሩብ ሞራላዊ ኮምፓስ ናትና ኣስተኻኺልና ከምዚኦም ዓይነት ብድሆታት ክመፁና ከለዉ ንዕኦም ምኹናን ዘይኮነ ናትና ንቅሓት ዝያዳ ዘድሊ ኮይኑ ይስምዓኒ። I think እዛ ቪድዮ እውን ትርጉም ክህልዋ ንድሕሪ ሕጂ፣ ሕጂ ንዘሎ ጥራይ ዘይኮነ ንድሕሪ ሕጂ ከምዚ ዓይነት ብድሆታት ኣስተውዒልና ንኽንርእዮም ንኽንመምዮም። I hope እዛ ቪድዮ እዚኣ ፎሬቨር ተመላሊስኩም ንኽትርእይዋ ድማ የተባብዕ፣ ምኽንያቱ ብዙሕ ዳይሬክሽንስ ክትህብ ስለ ትኽእል ኢለ ይኣምን። Thank you ጆርጆ ድራር፣ ብጣዕሚ የቐንየለይ፣ ክብረት ሃብካ። I hope ብኻልእ ኻ ክንራኸብ soon። Yes, definitely። እውን ኣብ ናተይ ፕላትፎርም ከምፅኣኪ ይደሊ እየ፣ because ከማኺ very capable፣ ዓቕሚ ዘለዎም፣ ፅሩይ ባህጊ ናይ ሕብረተሰብ ዘለዎም፣ ንሕብረተሰብ ክጠቕሙ ዝደልዩ የድልዩና እዮም። ተደመሮ ኣብ ልዕሊኡ ድማ ኩሉ ግዜ ኣብ ሶሻል ሚድያ ሰብ ክመፅእ ከሎ ካልእ ፀጋታት ክህልዎ ክኽእል ኣለዎ እየ ዝብል ኣነ። ፒውርሊ ካብ ሶሻል ሚድያ ጥራይ እንድሕር ኮይኑ እቲ ኢንትረስት ናትካ ሓደገኛ ይኸውን ንሱ እውን። ስለዚ ፕሮፌሽናል ሰብ ኢኺ፣ ከም ተወሳኺ ኢኺ ንሕብረተሰብ ኮንትሪቢዩት ትገብሪ ዘለኺ። ስለዚ ኩሉ ግዜ ናትኪ ካብ መሶብ ፊዮሪ ትረኽብዮን ትኸስርዮን የብልክን። እቲ ቤስት ኢንተረስት ናትኪ እቲ ሕብረተሰብ ንኸይጉዳእ እዩ። ንስኺ ከምኡ እንተዘይጌርኪ ክንደይ ሕብረተሰብ ከም ዝጉዳእ፣ እናገበርኪ እውን ክንደይ ይጉዳእ ኣሎ ይፈልጥ እየ ኣነ። እቶም ነዚ ናትኪ እናራዩ ዝኣትዉ ኣይኩንኖም እየ ኣነ። It's okay፣ ክመሃሩ እዮም። ሓደ ሓደ ግዜ you learn it the hard way፣ በቲ ሕማቕ መንገዲ ኢኻ ትመሃሮ። ይኺዱ ይረኣይዎ፣ ድሕሪኡ ክመሃሩሉ እዮም። 500 እንተኸሲሮም ዓቢ ነገር ኣይኮነን። እቲ ሕቶ ግን ብተደጋጋሚ ከምኡ ንኸየጋጥም። ስለዚ እቲ ናትካ ኣበርክቶ ብጣዕሚ ካብ ልቢ ዘድንቖ፣ የቐንየልና። ስለዚ ከምዚ ዓይነት ዕድል ዝሃብክኒ ንዓይ እውን የመስግነኪ ክብል። Thank you፣ ክብረት ሃብካ ጆርጆ። ብሩኽ ምሸት። Thank you so much. Bye. Bye.